سلام كمي كنيهم كبران تخاطات مدبنا نلومي حيزنايو قريبنا زلنا مدب امبار بزعبا مقيار صوتا مالت ترانسجندر زدسست حسته مدبيو كهلونا سناي مكتتال دك سبات ولاون انسساتات كامنن حدحدوم زفلالي ناي صوتا مننت اللوم ازي بتفطرو زوهابكا ناي صوتا مننت كم مغلصيخا كوينون يገልግል ወደ ተባዓታዩ ጓልስቴቲያ እና ተባሃልካ ድማ ትግለጽሉ ገለገለ ሰባት ግን እቲ በተፈጥሮ ዝተዋህቦም ጾታ ከም ዜናቶም ኮይኑ ይስምዑሞ አንጻር ጾታኦም ክፈትውን ክቅየሩን ይራኣዩሉ ትራንስጀንደር ወይውን ምቅያር ተፈጥራዊ ጾታ ሓደ ወደ ተባዓታይ ናብ ጓልስቴቲ ጾታ ክቅየር እንከሎን ከምኡ ድማ ሓንቲ ጓልስቴቲ ካብቲ ናይ ተፈጥራዊ ጾታ ናይ ወደ ተባዓታይ ክትቅየር እንከላ ይጠቃልል بزي كازي نتوم كلتيو عينو صوتا زحازو سباتون يتقالليو ناي صوتا مننت بناي وشطاو سمعيت تبعتا يانستاي كمون ازي او وحدات سبات زرق كلتيو ناي صوتا زتقالل يخون صوتاو مغلصي زبحال كابت ود تبعتا يزغورو منقسقاس ناي زربا طباي اكدادنا قد صغري دمصن اكلاوي منقسقاسن يغلص አብናይ ታሪኻውያን መጽሐፍቲ ንድሕሪት ተመሊስና ምስንርኢ እዚ ናይ ጾታ ምቅያር መስርሕ አብናይ ቅድሚ 4500 ዓመታት ዝነበረ መጽሐፍቲ ሱምርያንን አካዲያንን ግዜውን ከም ዝነበረ እዩ ዝግለጽ አብናይ ሱምርያን መጽሐፍቲ እዝርኢዮ አብ አመንዝራታት ይረአ ከም ዝነበረ እዩ ዝግለጽ እዚ ናይ ጾታ ተራ ንድሕሪት መስኢልና አብናይ ታሪኽ መጽሐፍቲ ምስንርእዮ ቅድሚ አብ ኤውሮጳ አብ አሜሪካ ተቀባልነት ከም ዝረኸበ ይግለጽ ትራንስጀንደር ወይውን እዚ ተወሳኺ ናይ ክልቲኡ ጾታ ምህላው ኣብ ሃገር ኤውሮጳን አሜሪካን ቅድሚ 4500 ዓመታት አቢልዩ ተፈሊጡ ብዘይካዚ ከም መልክዕ ቀብኣ ኮይኑ ተዳልዩ ኣብ ከባቢ ሜዲተራንያን ካብ 9000 ክሳብ 3700 ዝነበሩ ዓመታት ከም ዝረአ ዝነበረ ይፍለጥ ኣብ ሃገር ግሪክ ጣልያን ካልኦት ሃገራት ኤውሮጳን ናይ መድረኽ ድራማታት ኣብ ዝረኣየሉ ዝነበረ ግዜ ሓንተ ጓልስቴቲ ናይ ወዲ ተባዓታይ ክዳውንቲ ለቢሳ ባህር ናይ ወዲ ተባዓታይ እተንጸባርቀሉ ብኡ መንጸር ድማ ወዲ ተባዓታይ ክጽዋዕ ተረአ ከም ዝነበረት ይግለጽ እዚ ተርእዮ ናይ ትራንስጀንደር ወላኳ ኣብ ተቀድሚ ኣሽሓት ዓመታት ዝነበረ መጽሐፍቲ ከም ዝግለጽ ይረአ እንተነበረ ኣብዚ ዘለናዮ ግዜ ማለት 21 ክፍለ ዘመን ግን ብብዝሒ ይረአ ከም ዘሎ እዩ ዝግለጽ ገለገለ ኪኢላታት ጥዕና ከም ዝገልጹ ጾታኻ ናይ ምቅያር ሓሳብ ካብ ጭንቀት ዝተበገሰ ክኸውን ከም ዝኽእል እዮም ዝገልጹ ገለ ሰባት ነቲ ብተፈጥሮ ዝተዋህቦም ጾታ ምስትንሶም ዝሓልሙ ሓሳብ አንጻር ምዝኸውን ክጭነቁን ጾታኦም ክቅየሩን ይረኣዩ ኣብዚ ዘለናዮ ዘመን ከም ልሙድ ተርእዮ ኮይኑ ዝርከብ ዘሎ ምቅያር ጾታ ተዋሳእቲ ሆሊውድ ብግልጺ ክዛረብሉ ዝረኣዩ ዘሎ እዋን እዩ ካብቶም በዝሒ ሰዓብቲ ዝርከቦም ቀይሕ ምንጻፍ ረጊጾም ዝሓለፉ ህቡባት ሰባት እንታይ ዓይነት ጾታ ሒዞም ከም ዝተወልዱን ኣይንፈልጥኒና ክበሃል ይከኣል ገለገለ ህቡባት ሰባት ወላውን ቀጻሊ ንርእዮምን ሒዞም ዘለዎ ባህርን ንፈልጦ እንተኾና መበቆላዊ ጾታኦም ኣግሂዶም ክሳብ ዝዛረብሉ ግን ኣይንፈልጦምኒና ገለ ካብዚኦም ስንጠቅስ ድማ ካውሊን ዝተባህለት ሞዴል እታ ናይ መጀመርያ አውስትራሊያዊት ጾታ ዝቀየረት እያ እዛ ኣዝያ ህብብት ሞዴል ብተፈጥራዊ ህይወታ ከም ወዲ ተባዓታይ ኮይና እተወለደትን ኩሉ ግዜ ጓልስቴቲ ከም ዝተሓሰበት ያ ትገልጽ ንሳ ክትዛረብ እንከላ ኩሉ ግዜ ገለፍሉይ ነገር ብዛዕባ ከም ዘሎ ያ ትገልጽ ነቲ ዘለዋ ክትቀበለውን ከም ዘሸገራያ ትሕብር ኣብ መወዳእቱውን ከም ጓልስቴቲ ኮይና ክትገልጽ ምስ ወሰነት ኣብ ናይ ሞዴል ስራሕውን ዓብ ለውጢ ከም ዝገበረት ትገልጽ ካናዳዊት ጸሓፊት ከምኡውን ኣቕራቢት ስነጥበባዊ ስራሓት ኒና ኣርሰናልት ካብ ናይ ተባዓታይ ጾታ ናብ ናይ ጓልስቴቲ ጾታ ንምቕያር ንልዕሊ 3 ግዜ መጥባሕቲ ከም ዘካየደት ትገልጽ ወዲ ተባዓታይ ኮይና ዝተፈጥረት እስራኤላዊት ደራፊት ሻሮን ኮሃን ያሮን ዝብል ስም ነበራ ካብ 13 ዓመት ናብ ጓልስቴቲ ጾታ ከም ዝቀየረት ድማ ይፍለጥ ክሪስቲን ጆንገርሰን ኣብ 1953 እታ ኣዝያ ህብብቲ ጓልስቴቲ ኣብ ኣሜሪካ ነይራ ኣብ 20ታት ዕድመ ጾታ ክትቅየር ዝፈረመት ክሪስቲን ኣብ ሃገር ኣሜሪካ እታ ናይ መጀመርያ ጾታ ብምቕያር ብብዝሒ ክትፍለጥ ዝኽኣለት ኣሜሪካዊት እያ ኣብ ብሮንክስ ኒውዮርክ ዝተወለደት ክሪስቲን ኣብ 1945 ናይ ካልኣይ ደረጃ ትምህርቲ ምዛዘመት ኣብ ናይ ሕቡራት መንግስታት ኣሜሪካ ውትድርናያ ተጸንቢራ አገልግሎታ ድሕሪ ምፍጻማ ኣብ ዝተፈላለዩ ስራሓት ዝተሳተፈት ክሪስቲን ነቲ ናይ ወዲ ተባዓታይ ዝነበረ ጾታ ክትቅይሮ ያ ወሲና ናብ ኮፐንሃገን ዴንማርክ በመኻድ ጾታ ናይ ምቕያር መስርሕ አካይዳ
ድሕሪ ምቅያር ጾታኣ ናብ ኣሜሪካ ዝተመልሰት ክሪስቲን ኣዝያ ህብብቲ ክትከውን እያ ክኢላ ኣብ ዝተፈላለዩ ሌታዊ ትልሂታት ናይ ገዛ ርእሳ ደርፍን ምንቅስቓሳትን ከተርኢ ድማ ጀሚራ ጓል ኣንስተይቲ ብምዃነይ ኣዝየ ፈትዮ ክትብል እውን ገሊፃ ነይራ ኣብ ዝተፈላለዩ ስራሓት ዝተሳተፈት ክሪስቲን ኣብ መበል 62 ዕድሚኣ ኣብ 1989 ብሞት ካብዚ ዓለም ተፈልየት እዚ ናይ ዝተፈላለዩ ህቡባት ሰባት ምቅያር ጾታ ኣብ መንእሰያት ጽልዋ ከምጽእ ከም ዝኽእል እዩ ዝግለጽ ሰባት ካብ ምንታይ ተበጊሶም እዮም ነዚ ሓሳብ ዝሓስብዎ ዘለዉ ኢልና ምስ ንርኢ መብዛሕትኦም ኣብ ግዜ ህፃንነቶም ነቲ ተፈጥሮኦም ጾታ ገዲፎም ኣንጻር ጾታኦም ብዝገብርዎ ምንቅስቓሳዊ ባህሪ ብምትግባር ወይ ብምልማድ ዕድሚኦም እናወሰኸ ኣብ ዝኸድሉ እዋን ማለት ኣብቲ ብውዑይ ዕድመ ዝፍለጥ ቲንኤጅ ነቲ ተፈጥራዊ ጾታኦም ከም ዘይናቶም ሪኦም ክቕይሩ ይረኣዩ ኣለዉ ቆልዑ ክውለዱ እንከለዉ ወድን ጓልን እንታይ ምዃኑ ከይፈለጥዎ እዮም ዝውለዱ ካብ ወለዶም ካብቶም ብዕድመ ካብኦም ዕብይ ዝበሉ ሰባት እናተማህሩን እናተጸልውን ድማ ፍልልያት ጾታ ክርድኡ ይጅምሩ ከምቲ ህፃን ኣብ ማህፀን ኣዲኡ እንከሎ ብኮምፒተር ተሓጊዙ ብዝረአ ደጋዊ ኣካል ወዲ ወይ እውን ጓል እናተባህለ ዝፍለ ወለዲ ካብዚ ተበጊሶም ንወዲ ሰማያዊ ሕብሪ ንጓል ድማ ሮዛ ሕብሪ እናኸደኑ ክፈላለዩዎም ይጅምሩ ካብ ግዜ ህፃንነቶም ድማ ጓል ኣንስተይቲ ምስ እትኸውን ጽብቕትያ እንዳተባህለ ወዲ ተባዕታይ ምስ ዝኸውን ድማ ተሪርን ብርቱዕን እዩ እንዳተባህለ ይግለጽ እዚ ድማ ዕድሚኦም እናወሰኸ ኣብ ዝኸደሉ እዋን ጽልዋን ፍልልያትን ናይ ጾታ እናተረድኡ ይዓብዩ ኣብ ገለገለ ነጥብታት ቆልዑ ናይ አንጻር ጾታኦም ባህር ነገራት ክገብሩ ይረኣዩ ኣዋልድ መኪና ሒዘን ክጻወታ ኣወዳቱን ባምቡላ ሒዞም ክጻወቱ ወዲ ናይ ጓል ኣንስተይቲ ክዳን ክለብስ በአንጻሩ ጓል ናይ ወዲ ተባዕታይ ክዳን ክትለብስ ካብ ግዜ ህፃንነት ምስ እትጅምር እናዓበዩ ኣብ ዝኸዱሉ እዋን እዚ ልምዲ ናይ አንጻር ጾታ ምዝሕዞም ነቲ ናይ ተፈጥራዊ ጾታ ገዲፎም አንጻር ጾታኦም ክሕዙ ይረኣዩ ጆሴፍ ዝተባህለ ኣብ ኣሪዞና ኣሜሪካ ዝቕመጥ ወዲ 8 ዓመት ቆልዓ ጓል ኣንስተይቲ ክኸውን ከም ዝደልዩ ንስድራቤቱ ዝገልጸሎም እዚ ቆልዓ ካብ ወዲ 6 ዓመት እንከሎ ኣትሒዙ ባህርን ኣከዳድናን ናይ ጓል ኣንስተይቲ ከንጸባርቕ ብስድራቤቱ ተፈቒድዎ እዩ ነቲ ናይ ባህሪ ናይ ጓል ኣንስተይቲ ብጣዕሚ ስለዝፈትዎ ስድራቤቱ ክኽልክልዎ ኣይከኣሉን በዚ ምኽንያት ድማ ነቲ ጆሴፍ ዝብል ዝነበረ ስሙ ናብ ጆሲ ቀየሩሉ ጆሲ ኩሉ ግዜ ናይ ዋልድ ክዳውንቲ ክትለብስ እንከላ ጸጉራ ተታሒዙላ ኣብ መስትያት ክትርኢ እንከላ ብጣዕሚ ከም እትሕጎስያ ወላዲታ ትገልጽ ምስ ዓበየ ድማ ነቲ ብሕክምናዊ ሓገዝ ዝግበር ጾታኻ ንምቕያር ዝግበር መጥባሕቲ ከም እተካይድያ ትገልጽ ጆሲ ከም ጓል ኣንስተይቲ ጡብ ክህልዋን ነቲ ብተፈጥራዊ ሒዛቶ ዘላ ናይ ወዲ ተባዕታይ ሞትሎ ናብ ረሕሚ ጓል ኣንስተይቲ ክትቅየር ከም እትደልያ ትገልጽ ስድራቤት ጆሲ ናብ ክኢላ ጥዕና ወሲዶም ብዝገበሩላ ምርመራ ሓንቲ ካብቶም ዝነኣሱ ዘይናቶም ጾታ ወይ ባህሪ ሒዛ ዝተወለደት ቆልዓ ምዃና ተገሊጹሎም ዞም ጾታኦም ንምቕያር ዝደልዩ ሰባት ንኸም ጆሲ ዝኣመሰሉ ቆልዑ ኣብ ግዜ ንእስነቶም ሕክምናዊ ክንክን እዮም ዝገብሩሎም ሓደ ቆልዓ ጾታኡ ክቕይር ምዝውስን ካብ ግዜ ንእስነቱ ነቲ ሒዝዎ ዘሎ ማለት ተፈጥራዊ ጾታ ቅድሚ ክጉብዝ ምጅማሩ ብሕክምናዊ ክንክን ተሓጊዙ ደው ከብሎ ይጅምር በአንጻሩ ድማ ነቲ ደልይዎ ዘሎ ናይ ሓድሽ ጾታ ሆርሞናት ከማዕብል ይጅምር እዞም ሰባት ነዚ ሒዞሞ ዘለዉ ጾታ ንምቕያር ምዝውስኑ መጀመርያ ናይ ስነ ኣእምሮ ምድላዋት ይገብሩ ካብዚ ቀፂሎም ብሕክምና ተሓጊዞም መድሃኒት ክወስዱ ይጅምሩ እዚ መድሃኒት ነቲ ናይ ተፈጥራዊ ጾታኦም ሆርሞናት ንኸይጉብዝ ደው የብል ካብዚ ቀፂሉ ናይ አንጻር ጾታኦም ሆርሞን ከማዕብሉ ይጅምሩ እዚ መስርሕ ሓንቲ ጓል ኣንስተይቲ ናብ ወዲ ተባዕታይ ክትቅየር ምስ እትደሊ ድምፃ ከም ናይ ወዲ ተባዕታይ ርጉድ ዝበለ ክቕየር ይጅምር በአንጻሩ ወዲ ተባዕታይ ናይ ጓል ኣንስተይቲ ሆርሞን ክቕየር ምስ ዝጅምር ጡብ ከውፅእ ይጅምር እዚ ብሕክምና ተሓጊዙ ዝውሰድ መድሃኒት ነቲ ድሒሩ ዝገብርዎ መጥባሕቲ ከም ዘቕልለሎም ክኢላታት ጥዕና ይገልጹ ላቭረን ኮገስ እታ ሓንቲ ካብ ጾታኦም ዝቕየሩ ኣዝዮም ፍሉጣት ሰባት ዓለምና እያ ላቭረን ቅድሚ ሕጂ ሒዛቶ ዘላ ጾታ ናይ ጓል ኣንስተይቲ ወዲ ተባዕታይ እያ ነይራ ንሳ ኣብ ኣልባማ ዓብያ ኩሉ ግዜ ነቲ ናይ ደቂ ኣንስትዮ ባህሪ ሒዛ ብምዕባያ ካብ ምዛኑኣ ብዙሕ ፀቕጢ ወሪድዋ እዩ ላቭረን ናይ ሳዕስዒት ትምህርቲ ክትወስድ ነዲኣ ትልምና ከም ዝነበረት ይፍለጥ ኣዲኣ ጃዝ ክትመሃር ዋላ እኳ እንተፍቀደትላ ነቲ ላቭረን ዘቕረበቶ ናይ በልቅዲ ሳዕስዒት ናብ ጓልጓሎ ባህሪ ከይብላይላ ብምሕሳብ ነቲ ትምህርቲ ክትወስድ ኣይደገፈታን
ላቭረን ንነፍሳ ኩሉ ግዜ ጓንስተይቲ ከም ምዃና ተሓስባ ነይራ ብዝነበራ ናይ ወዲ ተባዕታይ ተፈጥሮ ኣሕፊርዋ ተማሃሪት ሻሻይ ክፍልን ከላ ነፍሰ ቅትለት ክትፍጽም ከም ዝሓሰበት ትገልጽ ላቭረን ሃገር ኣሜሪካ ነዚ ናይ ትራንስጀንደር ሓሳብ በመቕባላ ብጣዕሚ ጽቡቕ ክትብል ትገልጽ ሰባት በቀሊሉ ክቅበልዎ ብምኽኣሎም ኣዝያ ሕጉስቲ ምዃና ትገልጽ ላቭረን ሓንቲ ካፕትን ኣዝያ ፍሉጣት ተዋሳእቲ ኣሜሪካ እያ ብዘለዋ ተፈላጥነት ተጠቒማ ድማ ንመሰል ትራንስጀንደር ትቃለስ ምህላዋ ትገልጽ ላቭረን ሓንቲ ካፕትን ጽለውቲ ደቂ ኣንስትዮ እያ ንከባቢኣ ኣብ ምሕጋዝ ከም ትሳተፍ ይፍለጥ ጃዝ ኩሉ ግዜ ኣብ ናይ ወዲ ነብሲ ኣቴምበር ንጓንስተይቲ ተሓሲባ ከም እተፈጥረት እትገልጽ ኣብ ዩቲዩብ ኣዝያ ህብብቲ ከምኡውን ናይ ገዛ ርእሳ ናይ ቴሌቪዥን መደብ ዘለዋያ ካብ ግዜ ንእስነታ ኣትሒዛ ናይ ሓፍታ ክዳውንቲ እናወሰደት ትኽደም ምንባራ ይፍለጥ ጃዝ ኩሉ ግዜ ጓል ምዃናያ ትገልጽ ነይራ እዛ ኣብዚ እዋን እዚ ኣዝያ ፍልጥቲ ኮይና ትርከብ ጓንስተይቲ ኣብ መጽሔት ዘ ታይምስ ካብቶም ዝለዓሉ 25 ጸለውቲ ሰባት ተባሂላ ኣብ 2014 ወጽያያ ጃዝ ኩሉ ግዜ ብናይ ሰባት ዘረባ ከም ዘይትዕንቀፍያ ትገልጽ እቲ ንዓይ ዘገድሰኒ ናይ ገዛ ርእሰይ ሓሳባት እዩ ክትብል ድማ ትገልጽ ምቅያር ጾታ ኣብ ጽልዋ ውላድከ ጾታኦም ክቕይሩ ዝወሰኑ ሰባት ማለት መጀመርያ በማሕበራዊ ድዮም ወላስ በሕክምናዊ መድያት ጾታኦም ክቕይሩ ደድዮም ይውስንዮም እዚ ማለት እቶም ብዘይናይ ዝኾነ ሕክምና ሓገዝ ኣብ ኣከዳድንኦምን ኣዘራርቦኦምን ዘካየድዎ ንጥፈጣጥራዮም ጾታኦም ዝቕይሩ እቶም በሕክምናዊ ሓገዝ ጾታ ዝቕይሩ ሰባት ግን ኩሉ ነቲ ኣብ ኣካላቶም ዝርከብ ተፈጥራዊ ኣልዮም ኣብ አንጻር ጾታኦም ዝርከብ ናይ ጾታ ሆርሞን ዝመሓላለፈሎም ኩሎም ጾታኦም ዝቕይሩ ሰባት በሕክምናዊ መጥባሕቲ ተሓጊዞም እዮም ዝቕይሩ ወላውን ተዘይበልና እቶም ነዚ ናይ ሕክምና ሓገዝ ተኸቲሎም ዝቕይሩ ግን ኣብ መጻኢ ህይወቶም ቆልዑ ክወልዱ ምስደልዩ እንታይ ይገብሩ ገለገለ ሰባት መጥባሕቲ ከካይዱን ከለዉ ክሳብ ኩሉ ኣብ ጓንስተይቲ እቲ ማህደር እንቃቑሑን ኣብ ወዲ ተባዕታይ ድማ ፍረ ነፍስን ብምእላይ ብጠቕላላ ክፈርዩ ከም ዘይክእሉ እዮም ዝኾኑ መጽናዕትታት ከም ዝሕብሮ ድማ እቶም ኣብ ውዑይ ዕድመ እንከለዉ ነዚ ነገር ወሲኖም ዝኣተውዎ ሰባት ምስ ግዜ ክጠንሱን ክወልዱን ከም ዝደልዩ ይሕበር እዚ ብፈጣሪ ዝተዋሃበካ ጾታ ምቕያር ብዝተፈላለዩ ሃይማኖታት ተቐባልነት ዘይብሉ መስርሕ እኳ እንተኾነ ኣብ ዓለምና ዝርከብ ሰብ ብዝተፈላለዩ ሰባት ተጸልዮም ክቕበልዎን ክገብርዎን ይረኣዩለዉ ክቡራትን ክቡራንን ተኸታተልትና ንሎሚ ዝበልናዮ መደብ እዚ ክትከታተልዎ ጸናሕኩም ነይሩ